السلام عليكم ورحمة الله وبركاته. كبرات أحوات أحات لومي أفتع سراي حديث كناتوينا إن شاء الله تعالى. إذا حديث دماني قال نبينا محمد صلى الله عليه وسلم سلزخوني نخن فلطون أستمهرو خابو نخن وسد طعمي أقداس تقام أدلاين سلزخوني. إذا درسنا زي تقدسنا في ቀንዲ ቀንዲ ፋይዳታት ናቱ ክንሕዞን ክንዓቕሮን ትምኒተ ይወሰን የብሉን። الحديث العاشر عن أبي هريرة رضي الله عنه قال قال رسول الله صلى الله عليه وسلم إن الله تعالى طيب لا يقبل إلا طيبا وإن الله أمر المؤمنين بما أمر به المرسلين فقال تعالى يا أيها الرسل كلوا من الطيبات واعملوا صالحا وقال تعالى يا أيها الذين آمنوا كلوا من طيبات ما رزقناكم ثم ذكر الرجل يطيل السفر أشعث أغبر يمد يديه إلى السماء يا رب يا رب ومطعمه حرام ومشربه حرام وملبسه حرام وغذي بالحرام فأنى يستجاب له رواه مسلم. إذا حارس زي بزي يدمدم. እዚ ሓዲስ እዚ እንተ ደኣ ኣስተውዒልናሉ ሓደ ካፍቲ ቀንድታት ናይ እስልምና ካብቲ መሰረታት እስልምና እዩ ኢሎም ዑለማ ይጠቕስዎ። ምኽንያቱ ኣብ ኩሉ ተግባራትናን እምነትናን ቃላትናን ስራሓትናን ንኣላ ስብሓን ወተዓላ ኢልና ንገብሮ ኩሉ ከምቲ ኣብዚ ሓዲስ እዚ ዝመፀ ጠይብ ክኸውን ኣለዎ፣ ሰናይ ክኸውን ኣለዎ። ምኽንያቱ እዚ ነገር እዚ ሰናይ ንኸውን ወይ ከዓ ጠይብ ማለት ሙሉእ ዘይጉዱል መገዱ ዝሓዘ ክኸውን እንከሎ እዚ ሓደ ካፍቲ ቅድመ ኩነት ካፍቲ ሽሩጥ ናይ ምቕባል ናይ ሰናይ ተግባራትና ይኸውን ማለት እዩ። ኣላ ስብሓን ወተዓላ ሰናይ ተግባራትና ቅበሎ እንተ ደኣ ኮይኑ ግዴታ ሰናይ ክኸውን ኣለዎ። ከምኡውን እዚ ሓዲስ እዚ ብዛዕባ ሓደ ሰብ እንተ ደኣ ዝበልዖን ዝሰትዮን ዝኽደኖን ካብ ሓላል ኮይኑ ካብ ብቕኑዕ መገዲ ዝወሰዶን ብቕኑዕ መገዲ ዝረኸቦን ዝኸሰቦን እንተ ደኣ ኮይኑ ካብ ሓራም እውን እንተ ደኣ ረሒቑ ኩሉ ግዜ እዚ ነገር እዚ ድዓናቱ ንኽቕበል ምስ ኣላ ስብሓን ወተዓላ ርክቡ ንኽመውቕ ብጣዕሚ ኣድላይ ስለ ዝኾነ እቲ ዱዓ ድማኒ ከምቲ ነቢ ስለ ላሁ ለ ወሰለም ዝበሎ ኣዱዓ ሁወ ልዕባዳ ዱዓ ንገዛ ርእሱ ፍርዓን ናብ ኣላ ስብሓን ወተዓላ ክትገብርን ከለኻ ካብ ኣላ ስብሓን ወተዓላ ዝኾነ ይኹን ነገር ክደልን ከለኻ እዚ ንገዛእ ርእሱ ዓብዪ ኣምልኾት እዩ። ዓብዪ ዒባዳ ማለት እዩ። ዒባዳ ክበሃል እንከሎ እቲ ዝዓበየ እቲ ቐንዲ ዒባዳ እቲ ቐንዲ ኣምልኾት ንኣላ ስብሓን ወተዓላ እትቦ ናብኡ ብሕስረትን ብትሕትናን ቀሪብካ ካብ ኣላ ስብሓን ወተዓላ ክትሓትትን ከለኻ ናብ ኣላ ስብሓን ወተዓላ ጉዳይካ ኩሉ ክትጠርዕን ከለኻ እዚ ንገዛእ ርእሱ እቲ عبادة إلهم النبي صلى الله عليه وسلم الدعاء هو العبادة إلهم حبرمنا إيهم. إذا حجي زربانا مالك بحفشوا انتهي إنت إذا حديث زي تقسنا اتفايدة تنرخبوا خبز حديث زي انت لأ من سلنا رئينا يو الله سبحانه وتعالى قدما ينقر أبزاء سورة زياء النبي صلى الله عليه وسلم يبلو إن الله تعالى طيب إن الله تعالى طيب. إذا دمانين الله سبحانه وتعالى ككل قدلة
ካብ ኩሉ ኣበራትን ኣላ ስብሓን ወተዓላ ንጹሕ ከም ምዃኑ ናፃ ከም ምዃኑ እዩ እነቢ صለ ላሁ ለ ወሰለም ዝሕብረና ዘሎ። ምኽንያቱ እጠይብ ክበሃል እንከሎ ንጹህን ቅዱስን ካብ ኩሉ ጉድለትን ኣበርን ዝደሓነን ዝነፅህን ማለት እዩ። እዚ ንግዛእ ርእሱ ሓደ ካብቲ ቐንድታት ናይ ተውሒድ ክትኣምኖ ዘለካ ናይ ዓቂዳ ማለት እዩ። ኣላ ስብሓን ወተዓላ ፍጹም ጉድለት ከም ዘይብሉ ፍጹም ኣበር ከም ዘይብሉ ኣብ ኣስማቱ ኮይኑ ኣብ ቅፅላቱ ኩሉ ትኑ ኣላ ስብሓን ወተዓላ ንጹህን ሙሉእን ዘይጉድልን ከም ምዃኑ ክትኣምን ከም ዘለካ ሓደ ካፍቲ ናይ ዓቂዳ ወይ ከዓ ካፍቲ ቀንድታት እምነት እስልምና ይኸውን። ስለዚ ኣላ ስብሓን ወተዓላ እውን መልሲ ኢልና እንተ ደኣ ርኢና ኣብቲ ቁርኣን ኣላ ስብሓን ወተዓላ ኣብ ብዙሕ ኣያታት ንነፍሱ ንጹህን ፅሩይን ከም ምዃኑ ሓቢሩና እዩ። ንኣብነት ኣላ ስብሓን ወተዓላ ካብ ውላድን ካብ ብፀይትን ማለት ካብ በዓልቲ ቤትን ንጹህ ከም ምዃኑ እዚ ነገር እዚ እውን ምልክት ጉድለት ስለ ዝኾነ ንኣላ ስብሓን ወተዓላ ካብኡ ክነንፅሆ ከም ዘለና ሓቢሩና ማለት እዩ። የቁሉ ላ ስብሓን ወተዓላ وقالوا اتخذ الرحمن ولدا لقد جئتم شيئا إدا تكاد السماوات يتفطرن منه وتنشق الأرض وتخر الجبال هدا أن دعوا للرحمن ولدا وما ينبغي للرحمن أن يتخذ ولدا. الله سبحانه وتعالى أبزاء يا زياء ثم الله سبحانه وتعالى ولادا لو زبلو زنبرو ወይ ከዓ እውን ወሊድ ኢሎም ካብ ካልእ ካብ ሰበይቲ ካብ ብፀይቲ ውላድ ኣለዎ ዝበሉ እዚኦም ሰባት እዚኦም እቲ ዝብልዎ ቃል ሓሶት ከም ምዃኑ ሓቂ ዘይብሉ ሰማይን ሰማይ ዝጭደደሉን መሬት ስርጋኣሉን ዘረባ ከም ምዃኑ ከምኡ ውን እዚ ቃል እዚ ጎቦታት እውን ክፈርስ ብሰንኩ እውን ተቐራረበ ከም ምዃኑ الله سبحانه وتعالى حبر مالت مخنيات حسد قبول حسد سل زيكن أن دعوا للرحمن ولدا. الله سبحانه وتعالى فتم ولاد يبلون زم سبات زيهم ولاد الله زبل زله لجزاء رسول سماين مدرن قبوتات زيكبلو زون نعو خجدون كفرسون زدلي قالي إلو. الله سبحانه وتعالى حبر مالت وما ينبغي للرحمن أن يتخذ ولدا فتم الله سبحانه وتعالى ولاد كهلو ون أي ግበአን እዩ ኣይ ፍቀድን እዩ ከማ ነዝህ ኣላ ስብሓን ወተዓላ ነፍሶ ከምኡውን ኣላ ስብሓን ወተዓላ ካብ ዓመፅ ንነፍሱ እውን ኣንፂፍዎ እዩ። የቁል ስብሓን ወተዓላ እና ላሃ ላ የظልሙ ምስቃለ ዘራ። ኣላ ስብሓን ወተዓላ ፍፁም ኣይዕምፅን እዩ ወላ እውን ክንዲ ዘራ እትኹን ምዕማፅ ብጣዕሚ ክንዲ ንጋፍ እውን ይኹን ኣላ ስብሓን ወተዓላ ክሳዕ ክንዲ እውን ወላ ክንዳኣቶም ይኹን الله سبحانه وتعالى كاب زنجر زن نفسه أنسي هو أيو خبز عمت أزي كمون الله سبحانه وتعالى كاب دكاس كاب تخستان الله سبحانه وتعالى تغير ومالته أنسي هو أيو. يقول الله سبحانه وتعالى لا تأخذه سنة ولا نوم لا تأخذه سنة ولا نوم. الله سبحانه وتعالى بفتم ትኽስታን ድቃስን ፈፂሙን ኣላ ስብሓን ወተዓላ ኣይወስዶን ኢሉ ኣላ ስብሓን ወተዓላ ነፍሱ ኣንፂህዋ እዩ። ስለዚ እዚ ሓዲት እዚ እንታይ ዘርእየና ዘሎ ኣላ ስብሓን ወተዓላ ጠይብ ክበሃል እንከሎ ካብ ኩሉ ጉድለት ንጹህ ከም ምዃኑ ካብ ኩሉ ኣበር እውን ኣላ ስብሓን ወተዓላ ናፃ ከም ምዃኑ እዩ ነቢ ስለ ላሁ ዓለይሂ ወሰለም ዝሕብረና ዘሎ። ስለዚ ከምኡ ስለ ዝኾነ ሙሉእ ዘይጉዱል ስለ ዝኾነ ኣላ ስብሓን ወተዓላ ድማ እቲ ንዕኡ ኢሉ ዝግበር ተግባራት እቲ ንዕኡ ኢሉ ዝበሃል ቃላት ናይ ዒባዳ ናይ ኣምልኾት ንጹህ ክኸውን ኣለዎ። እንተዘይኮይኑ ግን ኣላ ስብሓን ወተዓላ ፈፂሙ ኣይቅበሎን እዩ። ሊዛሊክ ላ የቕበሉ ኢላ ጠይባ ንጹህ ንጹህ እዩ ዝቕበል። ስለዚ ኣላ ስብሓን ወተዓላ ኣብዛ እነቢ ስለ ላሁ ዓለይሂ ወሰለም ኣብዛ ኣያ እዚኣ ላ የቕበሉ ኢላ ጠይባ ኢሉ ማለት እዩ። እንታይ ማለት እዩ? ኣላ ስብሓን ወተዓላ ብጀካ ጠይብ ካልእ ኣይቅበልን ይኽበሃል እንከሎ ኣብ ብዙሕ ኣሓዲስ እንተዛ ርኢና ከምቲ ነቢና ሙሓመድ ስለ ላ ሰለም ዝበልዎ ብዙሕ ተግባራትን ብዙሕ ቃላትን ወይ ከዓ ካልእ ዓይነት
ዝፍፅሞ ሰብ ኣላ ስብሓን ወተዓላ ኣይቅበሎን ኢሉ እተጠቕሰ ኣሎ ማለት እዩ። እዚ ዘይቅበሎ ኣላ ስብሓን ወተዓላ ድማ ወይ ሓደ ካፍቲ ሽርጥታት ናቱ ካብቲ ቅድመ ኩነት ናቱ ጉድለት እንተ ደኣ ተረኺቡ ሓደ ካፍቲ መእዝናቱ እንተ ደኣ ዘይፈፀምካዮ ከምኡ ውን እንተ ደኣ እቲ ስራሕ ክትሰርሖ ከለካ ብጌጋ ኣተግቢርካዮ እዚ ኩሉ ቅቡል ኣይከውንን እዩ። ስለዚ እቶም ዑለማ ኣብቲ ኣሓዲስ ዝመፀ ኣላ ስብሓን ወተዓላ ኣይቅበሎን እዩ ክበሃል እንከሎ ክልተ ዓይነት ትርጉም ይወሃቦ ኢሎም ማለት እዩ። ክልተ ዓይነት ትርጉም ይወሃቦ። ቀዳማይ ነገር ኣይቅበሎን ይኽበሃል እንከሎ ማለት ኣጅሪ የብሉን ማለት ኣጅሪ የብሉን፣ ግን እቲ ተግባር ጌርካዮ ኢኻ እሱ እውን ካብ ዝባንካ ወሪድ እዩ ኣቃሊልካዮ ማለት ኢኻ። ንኣብነት የቁል ነቢ صለ ላሁ ዓለይሂ ወሰለም ላ ትቕበሉ ሰላቱ ሊምራአة ተተጠየቡ ሊሃذ ልመስጅድ ሓታ ተርጅዐ ፈተغተስለ غስልሃ ምን አልጀናባ። እዚ ሓዲስ እዚ እንተ ደኣ ጓል ንሰይቲ ንመስጊድ ክከይድ ከላ ጨና ከስኪሳ እንተ ደኣ ወፅያ እነቢ صለ ላሁ ዓለይሂ ወሰለም እዛ ሰብ እዚኣ ሰላታ ቅቡል ኣይኮነን ኢሎም ጠቒሶም ማለት እዩ። ብማዕና ናዛ ሰብ እዚኣ ገበን ፈፂማላ ሊዛሊክ ሰላት ናታ ንኣብነት መቕሪብ ከይዳ ወላ ዕሻ ሰጊዳ ንበሎ እሞ በዚ ሓዲስ እዚ እንደገና ሰላት ትድገም ማለት ድዩ ኣይኮነን። ዑለማ እብሉ ብማዕና እዛ ሰብ እዚኣ ገበን ፈፂማ ኣጅሪ የብላን፣ እቲዝኸደቶ እንታይ ደኣ ዘንብያ ጌራ ደኣ እንበረ ኣጅሪ የብላን። ላኪን እታ ሰላት ከም እንደገና ተስገዳ ኣይትበሃልን እያ፣ ምክንያቱ እታ ሰላት ስለ ዝሰገደታ። ግን እዛ ሰብ እዚኣ እቲ መስጊድ ዝኸደቶ ኣጅሪ ክትውስኺ ኢላ ዝሓሰበቶ እዚ ንኣጅሪ ኣይተሓሰበላን፣ እንታይ ደኣ በንፃር እውን ገበን ተቆፂሩ ማለት እዩ። እዚ ቲ ሓደ ገፂ ቲ ካልኣይ እውን ይብሉ ኣይቅበሎን ይክበሃል ከሎ እቲ ተግባር ንገዛ ርእሱ እውን ኮንቱ ክኸውን ባጥል ክኸውን ይኽእል እዩ። ማለት እቲ ተግባር ቅኑዕ ኣይኮነን፣ ስለዚ ክደግሞ ኣለካ። ንኣብነት የቁል ነቢ صለ ላሁ ዓለይሂ ወሰለም ላ የቅበሉ ላሁ ሰላተ ኣሓድኩም ኢዛ ኣሕደተ ሓታ የተወዳእ لا يقبل الله صلاة أحدكم إذا أحدث حتى ماذا حتى يتوضأ. بمعنى أنت مالت زي الله سبحانه وتعالى صلاتكم أيقبل إيو انتدأ ودوء زي بلو ودوء ترأى فارس مالت يخسع كم اندقنا ودوء زقبر ودوء زجدد. معنى القبول أبزا حج مقبال مالت انت مالت يو مالت تا زقبر تكبر ቀዳማይ ነገር ኣጅሪ የብላን፣ ካልኣይ ነገር እውን ኣብ ርእሲኡ እዛ ሰላት እዚኣ እክልቲ ኮነትን እንደገና ክሰግዳ ኣለዎ ማለት ጌና ኣብ ዝባኑላ ማለት እዩ። ዕድኡ ኣይከፈለን ጌና ዕዳ ናቱ ካብ ዝባኑ ኣይውረደን ማለት እዩ። ምክንያቱ ዋጅብ ስለ ዝኾነ እዚ ዋጅብ ዝግዴታ እዚ ከም ዕዳ ከም ትሰክሙ ስለ ዝቁፅር ካብ ፀሩ ኣይወረደን ማለት እዩ። ኢዘን እነቢ ስለ ላሁ ዓለይሂ ወሰለም ኣብዚ ሓዲስ እዚ ኣይቅበልን እዩ ኣላ ስብሓን ወተዓላ ላ የቅበሉ ኢላ ጠይባ ክብሉ ከለዉ ማለት እቲ ኣጅሪ ኣይየለን ሰዋብ የብሉን ኣላ ስብሓን ወተዓላ እዚ ተግባርካ እውን ኣይረደየሉን ኣይፈተዎን፣ ከምኡ ውን ተግባርካ እዚ ኣይውደስን እዩ ኣይመጎስን እዩ፣ ከምኡ ውን ኣብ ቅድሚቶም መላእካታት ኣላ ስብሓን ወተዓላ ኣይጠቕሶን እዩ። ስለዚ ከምኡ ስለ ዝኾነ እንተ ደኣ ሓደ ሰብ ሰደቓ ከውፅእ ኮይኑ ካብ ገንዘብ ሓራም ፍፁም ቅቡል እውን ኣይኮነን። ካልእ ሸነኽ እውን እንታይ ንርኢ ማለት እዩ እቲ ተግባር እንተ ደኣ እውን ብማል ሓራም ኮይኑ እውን እንታይ ክኸውን ማለት እዩ ተቐባልነት እውን ኣይረክብን እዩ። ኣላ ስብሓን ወተዓላ እውን ብዝያዳ ነዚ ሰብ እዚ ኣብ ክንዲ ኣጅሪ እውን እንታይ ገበን ክቆፅረሉ እዩ። የቁል ነቢ ስ ሰለም ላ የቅበሉ ላሁ ሰላተ ብغይር ጣሁር ወላ ሰደቀተ ምን ገሉል ወላ ሰደቀተ ምን ገሉል። እዘን እዚ ሰብ እዚ ሰላቱ ቅቡል ኣይኮነ እንተ ጠሃራ ዘይብሉ ማለት እዛ ሰላት እዚኣ ካብ ዝባኑ ኣይወረደትን፣ ከምኡ ውን እቲ ሰደቃ ዝህብ ውን ሰሪቁ ብዘይ ሓቂ ኣምፂዎ እንተ ኮይኑ ዘመቶ ገንዘብ እንተ ኮይኑ ውን ተቐባልነት
የብሉን። እዚ ሓደ ፋይዳ ማለት እዩ ካብዚ ሓዲስ እዚ ንጥቀሞ። ከምኡውን እዚ ሓዲስ እዚ ብዛዕባ ወዲ ሰብ እቲ ዝበልዖን ዝሰትዮን ካብ ሓላል ክኸውን ከም ዘለዎ والنبي صلى الله عليه وسلم في الحديث ذي وإن الله أمر المؤمنين بما أمر به المرسلين الله سبحانه وتعالى نتم آمنتي نتم مجدي الله يزم ذخوله لك كمتم نتم لأخذ زعززهم نعوم أزيز وميو الله سبحانه وتعالى قرآن بل يا أيها الرسل كلوا من الطيبات واعملوا صالحا أنتم لأخاتي ካፍቲ ሰናይ ካፍቲ ሙኡዝ ካፍቲ ሓላል ብልዑ ዋዕመሉ ሳሊሓን ሰናይ ተግባር ድማ ፈፅሙ። ከምኡውን ነቶም ኣመንቲ ንበይኖም ጥቒሱ እውን ያ አዩሃ ለذነ ኣመኑ ኩሉ ምን ጠይባት ማ ረዘቅናኩም ኢልዎም ኣንቱም ብኣይ ዝኣመንኩም ካፍቲ ሰናይ ሽሻይ ካፍቲ ሰናይ ርዝቀይ ካብኡ ብልዑ። ማለት እትበልዖ እንታይ ክኸውን ኣለዎ? ኣላህ ስብሓን ወተዓላ ዘፍቀዶ ሓላል ነፍስኻ ዝጠቅም ነፍስኻ ዘይጎድእ ብመገዲ ሓላል ዘምፃእካዮ ስራሕ ትሰርሖ ዘለኻ ሓላል ክኸውን፣ ካብ ሓራም ዝረሓቐ፣ ካብ ሓረጣ ዝረሓቐ፣ ካብ ዘመታ ዝረሓቐ ክኸውን ኣለዎ ማለት እዩ። ከምኡ ውን እቲ ኣላ ስብሓን ወተዓላ ዝሓረሞ ውን ከም በዓል ስጋ ሓሰማ ዝኣመሰለ ካልእ ዓይነት ነጃሳ ርኩስ ብልዕ ዝኾነ እዚ እውን ኣላ ስብሓን ወተዓላ ሓሪሞ እዩ። የቁል ስብሓን ወተዓላ እነማ ሓረመ ዓለይኩም ልመይተተ ወደመ ወላሕመ ልክንዚሪ ወማ ኡሂለ ብሂ ሊገይር ላህ። ኣላ ስብሓን ወተዓላ ዝሓረሞ ተዳሪናት ዝብላዕ ነገራት ሙት ክትበልዕ፣ ሙት እንስሳ ደም ክትበልዕ ፈሰሰ ደም ከምኡ ውን ስጋ ሓሰማ ከምኡ ውን ንኣላ ስብሓን ወተዓላ ኢሉ ዘይተሓርደ ንስእልን ምስልን ንኣምልኾት ኣስናመ ኢሉ ተሓርደ ገንሸል እተሓርደ እንስሳ ክትቀርብ ክትበልዕ እውን እዚ ከቢት ስለ ዝኾነ ርኩስ ስለ ዝኾነ ኣላ ስብሓን ወተዓላ ኣይፍቀደልካን። ስለዚ እቲ ኣላ ስብሓን ወተዓላ ዘፍቀደልና ኩሉ እንታይ ዝቁፀር ማለት እዩ? ጠይብ ሰናይ ምቁር ምዑዝ እዩ ዝቁፅር። الله ስብሓنه و ራحመة ብዕባድ በዓል ሰፊሕ ርህራህ ስለ ዝኾነ ክሊ ናይ ሓራም ኩሉ ግዜ الله ስብሓنه و ፀባብን ውሕድትን ገይርዋ፣ እቲ ሓላል ግን الله ስብሓنه و ሰፊሕን ብዙሑን ገይርዎ። ስለዚ ወዲ ሰብ እቲ ሰፊሕን ብዙሕን ገዲፉ ሓድሓደ ግዜ ናበይ ክኸይድ ትሪኦ ናፍቲ ፀቢብን ናፍቲ ውሑድን ናብኡ ይጓየ። እዚ ድማ ካብዘይ ምርዳእ ማለት እዩ። ኣላ ስብሓን ወተዓላ ባብ ልሓላል ኣፍ ደገ ናይ ሓላል ሰፊሕ ገይሩና ንከሎ ንሕና ኣብ ክንዲ ነዚ ነገር እዚ ንጥቀመሉ ኣብ ጌጋ ክንወድቕ ነፍስና ንረክብ፣ ኣብቲ ሓራም ክንጠልቕ ንረክብ። እዚ ድማ ጉድለት ናይ ኣእምሮ ዘሎ ዝኾነ ኢዳ እምበር ኣላ ስብሓን ወተዓላ ሓሊሉና ዘሎ ነገራት እሱ ዘይወዳእናስ ኣብቲ ሓራም ክንጎይን ከለና እንታይ እዩ ዘርኢ? እዚ ጉድለት ናይ እምነትን ጉድለት ናይ ኣእምሮን ይርዳአና ማለት እዩ። ስለዚ ዝኾነ ይኹን ባሪ ኣላ ኩሉ ግዜ ተሓላል ኣበየላ ኢሉ ክሓትት ኣለዎ። ኣብ ዝበልዖ ይኹን ኣብ ዝሰትዮ፣ ኣብ ዝኸስቦን ኣብ ዝሰርሖን ኩሉ ግዜ መገዲ ሓላል ክመርፅን ክሓርን ክናዲእን ኣለዎ። እንተ ዘይኮነ ግን እንተ ደኣ ዝበልዖን ዝሰትዮን ካበይ ይምፃእ? ካብ ሓላል ይምፃእ ካብ ሓራም ይምፃእ? ብዘየገድስ እንተ ደኣ ሱቕ ኢሉ ዝበልዕን ዝሰትን እንተ ደኣ ኮይኑ እዚ ሰብ እዚ ከምቲ ኣብዚ ሓዲስ እዚ ነቢ ስለ ላሁ ዓለ ወሰለም ዝበልዎ ዱዓናት እውን ኣላ ስብሓን ወተዓላ ኣይቅበሎን እዩ። እቲ ወዲ ሰብ ኩሉ ግዜ ምስ ኣላ ስብሓን ወተዓላ ርክቡ ድልዱልን ሓያልን ክኸውን እዩ ዝደሊ። እንተ ደኣ ግን ቀንዲ ነገር ዱዓ እዩ ዘራኽቦ ምስ ኣላ ስብሓን ወተዓላ ድማ እንተ ደኣ መገዲ ሓራም ብልዕ ሓራም ዝበልዕ እንተ ደኣ ኮይኑ እዚ ርክብ እዚ ክልሕልሕን ክብተኽን ስለ ዝኽእል ነቢ ስለ ላሁ ዓለ ወሰለም ኣብዚ ሓዲስ እዚ የጠንቀቑና ማለት እዩ።
ተግባር ወዲ ሰብ ሰናይ ተግባር ገይረ ኢሉ ናብ ኣላ ስብሓን ወተዓላ ከቕርቦ እንከሎ ኣብዚ ሓዲስ እዚ ንሪኦ ዘለና ሰናይ ተግባር ዝበሃል ኩሉ ግዜ ጠይብ ክኸውን ኣለዎ፣ መገዱ ዝሓዘ ክኸውን ኣለዎ። ኣላ ስብሓን ወተዓላ ሰናይ ግበሩ ኢሉና እዩ። فمن كان يرجو لقاء ربه فليعمل عملا صالحا الله سبحانه وتعالى نخفتو الله سبحانه وتعالى نخركب تسفى زلو مالت أفتجنا نخبطح دلية زلو فليعمل عملا صالحا سناي تكبر خقبر اللو لكن إذا سناي تكبر دماني الله سبحانه وتعالى كم زبز حديث زي أون زرعنا يو قديتا كاب ሰናይ ክመፅእ ኣለዎ፣ ጠይብ ክኸውን ኣለዎ። እንተ ደኣ እቲ ትገብሮ ሰናይ ነገር ፅቡቕ ነገር መገዱ ዝሓዘ እንተ ደኣ ኮይኑ ከምቲ ኣላ ስብሓን ወተዓላ ዝኣዘዞ እንተ ደኣ ኮይኑ ወላ ንእሽተይ ነገር ይኹን ኣላ ስብሓን ወተዓላ ኣዕቢ እዩ ዝቕበሎ። ንኣብነት ኣብ ሰደቓ እንተ ደኣ ኮይኑ ሊላ ኢልካ ክትህብን ከለኻ ዘካት ኮይኑ ሰደቓ ኮይኑ እዚ ሰደቃ እዚ እንተ ደኣ ብሓላል ዝኸሰብካዮ ገንዘብ ነይሩ ኮይኑ ኣላ ስብሓን ወተዓላ ትቀባብላ ናቱ ብዓብ ቀባብላ እዩ ዝቕበሎ። የቁሉ እነቢይ صለ ላሁ ለ ወሰለም መን ተሰደቀ ብዓድሊ ተምራ ምን ከስቢ ጠይብ ወላ የቅበሉ ላህ ኢላ ጠይብ ወላ የቅበሉ ላህ ኢላ ጠይብ ፈኢና ላሃ የቅበሉሃ ብየሚኒህ ثመ ዩረቢሃ ሊሳሒብሃ كما يربي أحدكم فلوة حتى تكون مثل الجبل. النبي صلى الله عليه وسلم أبز حالي سزملو حد سب ولا خند تمر تخون خند حانت تمر تخون صدقة زوطة قين ذا صدقة زياء كاب كسب حلال كاب كسب طيب كاب حلال زمطة انت دا أخوينو والله سبحانه وتعالى دم بجكة حلال بجكة طيب زبو كان أكبلني فالله سبحانه وتعالى ذا صدقة زياء بيمانو إيو تقبلا ተቐቢሉ ድማ እዛ ሰደቃ እዚኣ ኣላ ስብሓን ወተዓላ ነቲ ዝተሰደቀ ሰብ ይምልምለሉ የዕብየሉ። ዩረቢሃ ሊሳሒቢሃ ከማ ዩረቢ ኣሓድኩም ፍልዋ ልክዕ ከምቲ ንዒሉ ከዓ ናይ ፈረስ ዒሉ ማለት እዩ ፍልዋሁ ብማዕና ከምዚ ንእሽተ ዒሉ ናይ ፈረስ ክኸውን ከሎ ፍሉ ይበሃል። ፍሉዋ ኣንስተይቲ ማለት እዩ። ፈኢዘን ልክዕ ከምዚ ንእሽተይ ውልዶ ክውለዱ እንከሎ ካብ እንስሳኻ ማለት እዩ ካብ ፈረስካ ኮይኑ፣ ግን ኣብቲ ግዜ ነቢና ሙሓመድ ስለ ላ ሰለም ብዝያዳ ተፈትወ ፍቱ ዝነበረ ካብቲ እንስሳ ዘቤት ፈረስን ፈረስ ስለ ዝኾነ ከምኡ ገመል ብዝያዳ እነቢ ስለ ላሁ ለ ወሰለም ኣብዚ ፈረስ ጠቒሶም። فإذن كم يرو ت زيت تقدسم يعبو نرم ت فالله سبحانه وتعالى ز صدق ي الله سبحانه وتعالى نشتي يعبيلك ملت ي كنخنلك نعبيت نعبيت خيد كسع كم بب تخون حتى تكون مثل الجبل مع ن نشتي نر توص ل قلال نر لكن كب حلال زمكي سل زخنت كب كسب طيب كب مؤزن طعم መገዱ ዝሓዘ ሓላል ነገር ስለ ዘምፃእካ ኣላ ስብሓን ወተዓላ ድማ ፅቡቕ ተቐቢልዋ ማለት እዩ። ኣላ ስብሓን ወተዓላ እዚ ክበሃል እንከሎ ምናልባሽ መብዝሕቲ ሰብ ጥራይ ኣብ ናይ ሰደቓን ኣብ ናይ ገንዘብ መሃብን ከይመስሎ እዚ ጥራይ ኣይኮነን እንታይ ደኣ ካልእ እውን ነገራት ኣሎ። ኣላ ስብሓን ወተዓላ ጠይብ እንተ ደኣ ዘይኮነ ኣይቅበሎን እዩ። ቃልካ ይኹን እምነትካ ተግባራትካ። لذلك الله سبحانه وتعالى يقول إليه يصعد الكلم الطيب والعمل الصالح يرفعه. إذن الكلم الطيب سناي قال مالتي طعم قال ذكر الله سبحانه وتعالى دعاء تقبر كنخ من حسك قالك ቁርኣን ክትቀርእ ከለኻ ኩሉ እዚ
እንታይ ይቁፀር ማለት እዩ ምን طይብ ኣقዋል። ስለዚ እቲ ጠይብ ክበሃል እንከሎ ጥራይ ኣብ ተግባራት ዘተኮሩ ይኮነን፣ እንታይ ደኣ ኣብ ተግባር፣ ኣብ ቃል፣ ኣብ እምነት፣ ኣብ ኩሉ ዘተኮረ እዩ። ተግባራት ካ እውን ኩሉ ግዜ ካብ ረኣዩለይ ስምዑለይ ክርሕቕ ኣለዎ። ምክንያቱ ረኣዩለይ ስምዓለይ እንተ ደኣ ኮይኑ ምስ ኣላ ስብሓን ወተዓላ ሽርካ ተእቱ ኣለኻ ማለት እዩ። እቲ ትገብሮ ዘለኻ ንሌላ ኢልካ ይኮንካ ትገብሮ ዘለኻ እንታይ ደኣ ሰብ ንኽርኤልካ ሰብ ንኽትፈትወልካ እንተ ደኣ ኮይኑ እዚ ኣጅር ዘለዎ ተግባር ኣይኮነን፣ ንፁህ ተግባር ኣይኮነን። ኣላ ስብሓን ወተዓላ እውን ፈፂሙ ንዕኡን ንኻልእ ኢልካ ትገብሮ ፈፂሙ ኣይፈትዎን እዩ። እዚ ተግባር ድማ ሽርክ ስለ ዝቁፅር እቲ ርያ ካብኡ ክትርሕቕ ኣለካ። ከምኡ ውን ጃህራ ዝማልአ ተግባራይ ክኸውን የብሉን። ትብሎ ቃል ፍኒ ኣላ ስብሓን ወተዓላ ትገብሮ ዒባዳ ኣነስ ንኣላ ከምዝን ከምዝን ገይረ ብልኢልካ ክትጃሃር እንተደኣ ኮይንካ ድማ ከምዝን ከምዝን ገይረ እዝንዝን ሰደቃ ኣውፅኦ እዝንዝን ሰግድ ንምሉለይቲ እዝንዝን ዝክር ገብር ክንሳዕ ክንዲዚ ንቁርኣን ይኸትም ኢልካ እንተ ትጃሃርን ብዝያዳ ድማ ከም ንኣላ ስብሓን ወተዓላ ሰናይ ዝገበርካሉ ጌርካ ክተቕርቡ እንተደኣ ኮይንካ إذا كنت تعجب بما قد عملت فهذا ذي أون نتي تكبارك كاب طيب ناب رخص يوطؤ مالتي كمون تناهك نياخا تناتك دلية مقصد ناتك نمتي أخا تقبر الزلقة الله سبحانه وتعالى خفوت والكا لها تقبر الزلقة وإذ كان الحوص واسع لك أيو ناية الدنيا نقر تحوس اللوديو الله سبحانه وتعالى إذون تلأخوين فتصم دسائب لونيو. ስለዚ እቲ ተግባር እኽላስ ክህልዎ ኣሎ ንኣላ ስብሓን ወተዓላ ጥራይ ኢልካ ክትገብሮ ኣለካ ማለት እዩ። ከምኡ ውን ነዚ ተግባር እዚ ልክዕ ከምቲ ኣላ ስብሓን ወተዓላ ዝኣዘዘና ክንፍፅሞ ኣለና ማለት እዩ። ምክንያቱ ዝኾነ ይኹን ተግባር ተቐባልነት ንኽረክብ ቀዳማይ ነገር እኽላስ ክህልዎ ኣለዎ። ከምቲ ዑለማ ዝበሎ እኽላስ ማለት ከዓ ብንፅሕና ንኣላ ስብሓን ወተዓላ ንዑ ኢልካ ክትገብሮ ልብኻ ኣንፅሕካ ንዕኡ ጥራይ ክተምልኽልካ ክትገብሮ ኣለካ። ከምኡ ውን ከምቲ ኣላ ስብሓን ወተዓላ ዝኣዘዘካ ጌርካ ክትፍፅሞ ኣለካ። ባዕልኻ ምሂዝካ ክትገብሮ የብልካ ኣኑ ዒባዳ ክበሃል እንከሎ እንታይ እዩ ንኣላ ስብሓን ወተዓላ ኣምልኾት ምሃብ ማለት እዩ። ከምቲ ኣላ ስብሓን ወተዓላ ዝኣዘዘካ ጌርካ ድማ ንኣላ ስብሓን ወተዓላ ተምልኽ። ከንቲ ነቢ صለ ላሁ ለ ወሰለም ዝሓበሩኻ ምክንያቱ ነቢ صለ ላሁ ለ ሰለም ክመፁ ከለዉ ምንቲ ምንታይ መፂኦም ምእንቲ ንዓና ንኸርእዩ እቲ ኣላ ስብሓን ወተዓላ ዝበለና እንቲ ኣላ ስብሓን ወተዓላ ዝኣዘዘናን ብተግባር ንኸርእዩና እንታይ ከም ምዃኑ እዮም ኣነቢ صለ ላሁ ለ ወሰለም ተላኢኹም። ስለዚ ኩሉ ግዜ ንዕኦም ክንክተል ኣለና። ነቲ ኣብ ክታብ ቁርኣን ኣብ ሱና ነቢን ዝመፀ መምርሕታት ንዕኡ ተኸቲልና ክንከይድ ከለና እዚኡ እቲ ተቐባልነት ዝረኽበሉ ተግባራትና። ኣብዚ ሓዲስ እዚ ድማ ብዝያዳ ነቢ صለ ላሁ ለ ወሰለም እንታይ ጠቒሶም ብዛዕባ ናይ ዱዓ እዚ ዱዓ እዚ ክንገብር ከለና ስለምንታይ ኢና ንገብር? ግዴታ ኣላ ስብሓን ወተዓላ ምእንቲ ክቕበለልና እቲ ዱዓ ንገብሮ ዘለና ኣላ ስብሓን ወተዓላ ሰሚዑ ጆባ ኢሉ ተቐቢሉ ከስምረልና ትብ ልብና ዘሎ ኩሉ ክምልኣልና ኢልና ኢና ንገብር ማለት እዩ። ከምዚ ሓዲስ እዚ ነቢ صለ ላሁ ለ ወሰለም ኣስባብ እጃበት ዱዓ ጠቒሶም ማለት ካብቲ ስርዓታትን ስነ ስርዓትናቱ ከምኡ ውን ኣላ ስብሓን ወተዓላ ንክቕበሎ ጠንቅታት ዝኾኑን ዝሕግዙን ነገራት ጠቒሶም ማለት እዩ ነቢ صለ ላሁ ለ ወሰለም። ሓደ ካብቲ ዝጠቐስዎ እንታይ ነይሩ? إطالة السفر مقشع مقاش مالت ويكا مقشع من واح مالت. يقول النبي صلى الله عليه وسلم في هذا الحديث ثم ذكر أي النبي صلى الله عليه وسلم أبو هريرة يبل ثم ذكر أي النبي صلى الله عليه وسلم الرجل يطيل السفر فكأنه أبزنت هيدر إنا زلو إطالة السفر مقشع من واح مقشع قزيخا خلو مقشع حلفهم كله እንታይ ትኸውን ኣለኻ ማለት እዩ። ካኣነ ነቢ صለ ላሁ ለ ወሰለም ምልክት ይበና ኣሎ። እሱ እዚ ምልክት እዚ ከዓ እኖ መገሻ ሰበብ ናይ እጃበት ዱዓ ከም ምዃኑ ዱዓኻ ንክቕበል ጠንቂ ከም ምዃኑ እነቢ صለ ላሁ ለ ወሰለም ሓበሬታ ይቡን ኣለዉ ማለት እዩ።
ኣብ ካልእ ሓዲስ እንተዳ ርኢና እውን ብዝያዳ እነቢ ስለ ላሁ ለ ወሰለም ብዛዕባ እዚ ነገር እዚ ኣብሪሆሞ እዮም። عن أبي هريرة رضي الله عنه أن رسول الله صلى الله عليه وسلم قال ثلاث دعوات مستجابات لا شك فيهن: دعوة المظلوم، ودعوة المسافر، ودعوة الوالد على ولده. النبي صلى الله عليه وسلم يبلو ثلاث دعاتات اللوى قبلات الله سبحانه وتعالى زقبلن لا شك فيهن فتصم ترترى لنا أن الله سبحانه وتعالى خن زقبلن. فقال دعوة المظلوم تعمت سب دعاء قبر كله أنصار دعمت زي دعاناته ليس بينها وبين الله حجاب فتصم أمونقى الله سبحانه وتعالى مقارد مكلاخل يبلان تخيلان الله سبحانه وتعالى اتبتصه. دعوة المظلوم دعاء نايمن ناي عمص تعمت أسد دعاء قبر كله الله سبحانه وتعالى نزي عمص زي يدقفون يعوتون فيه. ودعوة المسافر كمون دعاء قياشاي دعاء ترى أخينو دماني دعاء ترى أقيرو الله سبحانه وتعالى يقبل لي. ودعوة الوالد على ولدي كمون دعاء ناي ولادي ንውላዱ ዱዓ ክገብሩ ከሎ ውን ኣላ ስብሓን ወተዓላ ይቕበሉ እዩ። እዚ ዱዓ እዚ ዱዓ ኼር እንተ ደኣ ኮይኑ ዱዓ ሰናይ እንተ ደኣ ኮይኑ ኣላ ስብሓን ወተዓላ ይቕበሎ፣ መርገም እንተ ደኣ ኮይኑ እውን ኣላ ስብሓን ወተዓላ ይቕበሎ እዩ። ስለዚ ካብ ዱዓ ናይ ወለድና ኩሉ ግዜ ክንጥንቀቕ ኣለና፣ ኩሉ ግዜ ሰናይ ክንፍፅመሎም ኣለና፣ ክነኽብሮም ኣለና። ስለዚ ንወለድና እውን ኣቐዲምና ክንሪኦም ኣለና ድሕሪ ዝባና ክንገድፎም የብልናን። ምክንያቱ እቲ ሶም ዝብልዎ እቲ ሶም ዱዓ ዝገብርዎ ኣላ ስብሓን ወተዓላ ቅበሎ ስለ ዝኾነ ንሕና እውን ክንጥንቀቕ ኣለና ማለት እዩ። ምክንያቱ እዚ መርገም ኮይኑ እቲ ሕማቕ ኮይኑ እቲ ሰናይ ኮይኑ ኩሉ ክበፅሓና ስለ ዝኽእል ሰናይ ምእንቲ ንክንረክብ እቲ ዱዓናቶም እቲ ምቁር ዱዓናቶም ንክንረክብ ኣብ ኣዱንያናን ኣብ ኣኼራናን ኣላ ስብሓን ወተዓላ ክዕውተናን ኣላ ስብሓን ወተዓላ መገዲ ኸይር ክኸፍተልና ኣላ ስብሓን ወተዓላ ሓጎስን ራህዋን ሰላምን ምእንቲ ኣብ ኣዱንያና ናብ ኣኼራና ምእንቲ ንኽንረክብ ንወለድና ከነርድን ከነፍቱን ይግባእ ማለት እዩ። ይቁል ዑለማ ብዛዕባ ሙሳፍር ስለምንታይ ኣላ ስብሓን ወተዓላ ንገያሻይ ዱዓናቱ ቅቡል ገይርዎ ይብሉ። ምክንያቱ ገያሻይ ኩሉ ግዜ ካብ ዓዲ ናብ ዓዲ ክኸይድ እንከሎ ትዛኣት ዓድታት ኩሉ ዘይፈልጦ ዓድታት ስለ ዝኾነ ብትሕትናን ብምስኪንነትን እዩ ዝኣትዎ። ስለዚ ከምኡ ውን ኣብ ርእሲኡ ድማ ድኻም ስለ ዘለዎ እዚ ኩሉ ነገራቱ እውን ኩሉ ግዜ ናብ ምንታይ ናብ ትሕትና ጥራይ ስለ ዘቕርቦ ኣላ ስብሓን ወተዓላ ድማ ዱዓናቱ ይቕበሎ ይብሉ። እዚ እቲ ሓደ ሰበብ ካብ ኣስባብ ቀቡል ዱዓ ክኸውን ከሎ። እቲ ካልኣይ ሰበብ እነቢ ስለ ላሁ ዓለይሂ ወሰለም ኣብዚ ሓዲስ ዝጠቐስዎ ኣሽዓተ ኣኽበር ማለት ኣሽዓተ ኣኽበር ክበሃል እንከሎ ነፍሱን ፀጉሩን ዘይተመሸጠ ዶሮና ዝመልኦ ማለት እዩ። ምክንያቱ እዚ ገያሻይ እዚ ኩሉ ግዜ ገያሻይ ክገይሽ ከሎ ቀደም ከምቲ ኣብ ግዜ ነቢና ሙሓመድ ስለ ላሁ ዓለይሂ ወሰለም ዝነበረ እቲ ገያሻይ ክገይሽ ከሎ ኩሉ ግዜ ብእግሩን ወይ ከዓ ብገመል ብካልእ ዓይነታት እቲ ግዜ እቲ ዝነበረ መጓዓዝያ ስለ ዝገይሽ ኣብ መንገዲ እውን ብዙሕ መዓልትታት እውን ኩልማይ ኣይረክብን። ስለዚ ነፍሱን ኣካላቱን ፀጉሩን ክናውንቱን ርስሓት ኮይኑ ድሮና ኮይኑ ከይተመሸጠ ከይተመዓራረየ እዩ ዝኸይድ። ፈዚ ነገር እዚ ትሕትና ስለ ዘርኢ መቕሉልነት እውን ስለ ዘርኢ ኣላ ስብሓን ወተዓላ እዚ ሰብ እዚ ብከምዚ መልክዕ ክቐርብ እንከሎ እውን ንዱዓ እውን ክቕበሎ
ሓደ ቁሩብ ይኸውን፣ ሓደ ድማ ከም ጠንቂ ናይ ምቕባል ድዓ ይኸውን። لذلك النبي صلى الله عليه وسلم ኣብ ካልእ ሓዲث እውን يقول النبي صلى الله عليه وسلم رب أشعث مدفوع بالأبواب لو أقسم على الله لأبره. رب أشعث مدفوع بالأبواب ምናልባሽ ሓደ ሰብ ትሪኦም ከለኻ ሰውነቱን ኣካሉን ክዳኑን ነፍሱን ኩሉ ምናልባሽ ዓይንኻ ይመልእ ንኸውን፣ ግን ኣብ ቅድሚ الله ስብሓنه و ሰብ እዚ ቅቡል ይኸውን። ምክንያቱ الله ስብሓنه و መልክዕናን ሕብርናን ክዳንናን ኣይኮነን ዝርኢ፣ እንታይ ደኣ እቲ ናይ ብሓቂ ቀንዲ ነገር እቲ ኢማንና እዩ ዝርኢ ማለት እዩ። ንሱ ዩ ድማ እቲ ቀንዲ ወሳኒ ቃል ለው ኣቕሰመ ዓላ ላሂ ለኣበራ ወላ ኢሉ ተዘምርሐል ዝኾነ ይኹን ነገር ሲ ኣላ ስብሓን ወተዓላ እዚ ማሕላ ናይዚ ሙእምን እዚ ኣብ ምድሪ ንኸይትወድቕ ኣላ ስብሓን ወተዓላ እቲ ዝመሓለሉ ነገር ምገበረሉ ነይሩ ማለት እዩ። ኣነስ ምሒለ ከምዚኣ ክትከውን እያ ክብል እንከሎ ኣላ ስብሓን ወተዓላ ምእንቲ ዝሰብ እዚ ምእንቲ ዝሙእሚን እዚ ኢሉ ኣላ ስብሓን ወተዓላ እመተግበራ ነይሩ ለኣበራሁ። ويقول النبي صلى الله عليه وسلم رب ذي تمرين لا يؤبه له لو أقسم على الله لأبره. قال قال سبات لو لا الباش ولا حنتي تقدس له منيخا أنت يوم الكون قلت صايت له منيخا، لكن أبكد مع الله سبحانه وتعالى ذو سبات زي يوم قبلات يخونوا الله سبحانه وتعالى زفت ولهم يخونوا سلازي امتدأ أحد سب دعاء قبر كله كل جزي ناي تحتنا ملك أكر إلا ومالتي أبكدان وخينوا أب ኣብ ቀራርቡ ናብ ኣላ ስብሓን ወተዓላ። ብዛሊክ ነቢይ صለ ላሁ ለ ወሰለም ሰላት እስትስቃ ክሰግዱ እንከለዉ ኩሉ ግዜ ካነ ነቢይ صለ ላ ሰለም የኽሩጅ ሙተበذላ ሙተዋضዓ ሙተضርዓ ትሕትናን ብምቕሉልነትን እዮም ነቢ صለ ላሁ ለ ሰለም ሰላት እስትስቃ ይወፁ ነይሮም። በል ተበት እ ባዕዘ ሰለፍ እንታይ ይገብሩ ነይሮም? ዱዓ ክገብሩ እንተ ደኣ ኮይኖም እቲ ሕማቕ ክዳኖም ክደኑ ማለት እዩ። እዚ እውን እንታይ ክርእዩ ማለት እዮም? ካብቲ ትዕቢት ናይ ኣዱንያ ወፂና ኢና እንታ ኣላ እንታ ረቢና ባኻ ጥራይ ተወዲና ንሕና እንታይ ኣለና እዛ ኣዱንያ እዚኣ እውን ክንዲቲ ኣይንግደሰላን ኢና ንሕና ንግደሰሉ ዱዓና ንኽትቅበለና ምሳኻ ርክብና ንኽትርር እዩ ኢሎም ምእንቲ ንኽርእዩ ወላ እቲ ዝኽደንዎ እውን ትሑት ክዳን ተኸዲኖም ወፁ ነይሮም ይብሉ ማለት እዩ። ምኽንያቱ እዚ ሰበብ ናይ ተቐበሎ ዱዓ ስለ ዝኾነ እዚ ካልኣይ ክኸውን እከሎ ሳለሳይ እውን ነቢ صለ ላሁ ለ ወሰለም ኣብዚ ሓዲስ ዝጠቐሶ የሙዱ የደይህ ኢለ ሰማእ ኢዱ ናብ ሰማይ ገፁ ሓፍ ኣቢሉ ማለት እዩ። ገፁ ሓፍ ኣቢሉ ክንብልን ከለና እዚ እንታይ ማለት እዩ? ናብ ኣላ ስብሓን ወተዓላ ተወጅሁ ማለት እዩ። ነቢ صለ ላሁ ለ ወሰለም የቁል ኢና ላሃ حيي كريم يستحي إذا رفع الرجل إليه يديه أن يردهما صفرا خائبتين. النبي صلى الله عليه وسلم يبلو الله سبحانه وتعالى بارئ إذ حف بلو أنت دعا دعا غيره الله سبحانه وتعالى إذن إذ زين بادو أي ملسنني، لأن الله سبحانه وتعالى لقاسي كريم كمون حيي يستحي من عباده كمون بعد حياة سلزخونه ባሪ ኣላ እንተ ዳ ኢዱ ሓፍ ኣቢሉ ናብ ኣላ ስብሓን ወተዓላ ተወጂሁ ኣላ ስብሓን ወተዓላ እዛ ኢድ እዚኣ ባዶ ኣይመልሳን እዩ፣ ጥራይ ኢደ እውን ኣይመለስን ማለት እዩ። እዘን ነቢ ስለ ላሁ ዓለይሂ ወሰለም እውን ኣብ ናይ እስትስቃ ዱዓ ክገብሩ እንከለዉ ኢዶም ሓፍ የብሉ ነይሮም። ኣብ ኩናት በድር እንተ ዳ ርእና እውን እነቢ ስለ ላሁ ዓለይሂ ወሰለም ኢዶም ሓፍ ኣቢሎም ዱዓ ገብሩ ነይሮም። ክሳዕ እቲ ኣብ ዝባኖም ተወንዚፎሞ ዝነበሩ ነፀላ ኣቕሳ ዝወደብ ኮይኑ፣ ስለዚ ኢድካ ሓፍ ኣቢልካ ዱዓ ንክትገብር እዚ ኣብ ሱና ነቢና ሙሓመድ ለ ላሁ ለ ወሰለም ዘሎ ዩ ማለት እዩ። ኣላ ስብሓን ወተዓላ ውን ንክቕበለልካ ሓደ ካፍቲ ጠንቅታትን ኣስባብን እዩ ማለት እዩ። ጠይብ ከመይ ጌርካ ኢድካ ሓፍ ዝበሃል እንተ ደኣ ክንብል ኮይንና ኣሎ እነቢ ስለ ላሁ ለ ወሰለም እንተ ደኣ ዝገብርዎ ዝነበሩን ኣገባብናቶም እንተ ደኣ ርኢና ኢድካ ሓፍ ከተብል ኣብ ዱዓ ክትገብርን ከለኻ ሓዲኡ ወይ እዛ ኢድካ ዝባና ማለት ጉንቦይትካ ማለት እዩ ዝባና ንሰማይ ገፃ ጌርካ እቲ ከብዲ ኢድካ ናባኻ ክትገብሮ ከለኻ ብጣዕሚ ድማ ኢድካ ሓፍ ተብሎ ማለት እዩ ላዕሊ ንሰማይ ገፅካ ፈተርፍዕ ልየደይን ወጀዓል ظህራሃ ኢለ ሰማ ፈነቢ صለ ላሁ ለ ወሰለም ፊማ ረዋሁ አነስ እስተስቃ ፈአሻረ ብظህሪ ከፈይህ ኢለ ሰማ ነቢ ስለ ላሁ ለ ወሰለም
ከምዚ ኣነስ እብኒ ማሊክ ዝበሎ ዱዓ ክገብሩ ከለዉ ኢዶም ብጣዕሚ ሓፍ ኣቢሎም እቲ ዝባን ጉንቦ ኢዶም ዝባን ኢዶም ንላዕሊ ገይሮም እቲ ከዲ ኢዶም ድማ ናብኦም ገፁ ነይሩ ማለት እዩ። ከምዚ ገይሮም ብጣዕሚ ኢዶም ሓፍ ኣቢሎም ዱዓ ይገብሩ ነይሮም። እዚ ሓደ ኣገባብ እዩ። ካልኣይ ድማ ኢድካ ከብዱ ናብኻ ገፅካ ጌርካ እቲ ዝባኑ ድማ ንቂብላ ገፅካ ጌርካ ክትገብርን ከለኻ እዚ እውን ሓደ ዓይነት ዱዓ ማለት እዩ። ኢድካ ሓፍ ኣቢልካ ከምዚ ሃቡ ንክትብል ከለካ ወይ ከዓ ሓደ ሰብ ገለ ክበካ ከሎ ብክልተ ኢድካ ክትቅበል ከለካ ከምኡ ጌርካ ክትገብሮ ከለካ እዚ እውን ሓደ ኣገባብ ይኸውን ማለት እዩ። ሳልሳይ ዓይነት እውን ነቢ ስለ ላ ለ ሰለም ኣብ ሚንበር ኹጥባ ክገብሩ ከለዉ ዝገብርዎ ዝነበሩ እዩ። እሱ ከዓ ብኢድካ ዊጥ ከተብል በዛ ድሕሪ እዛ ኣመልካቲት ኣፃብዕትኻ ብኣ ጌርካ ንሰማይ ገፅካ እሻራ እናገበርካ ንሰማይ ገፅካ ብኣ ሓፍ ክተብልን ከለካ ናብ ኣላ ስብሓን ወተዓላ እዚ እውን እንታይ እዩ ሓደ ካብቲ ናይ ኢድ ምልዓል ይቁፀር ማለት እዩ። ፈኢዘን ዱዓ ክትገብርን ከለኻ ኢድካ ሓፍ ኣቢልካ ናብ ኣላ ስብሓን ወተዓላ ዱዓ ክትገብርን ከለኻ እዚ ዓብዪ ፋይዳ ኣለዎ። ካብቲ ፋይድኡ ኣላ ስብሓን ወተዓላ ይቕበለልካ ዱዓኻ ማለት እዩ። ጠንቂ ናይ ምቕባል ይኾነካ ማለት እዩ። ኣብዚ ሓዲስ እዚ እውን እነቢ ስለ ላሁ ዓለይሂ ወሰለም እንታይ ይብሉ? የሙዱ የደይህ ኢለ ሰማ ያ ረብ ያ ረብ ያ ረብ ያ ረብ። እንታይ ዘርእየና ዘሎ እዚ ሕጂ እንታይ እዩ? ያ ረብ ያ ረብ ኢሉ ንኣላ ስብሓን ወተዓላ እናጠቐሰ ደጋጊሙ ዱዓ ዝገብር ኢልሓሕ ኣጥቢቑ ዱዓ ዝገብር ኣትሪሩ ዱዓ ዝገብር ክጠርዕ እንከሎ ሓያል ጥርዓን ገይሩ ዘቕርብ። ስለዚ ያ ረብ ያ ረብ ኢሉ ደጋጊሙ ማለት እዩ። ሓንሳ ክልተሻዕ ጥራይ ዘይኮነስ እዚ ናይ ምንታይ ዘርእየና ዘሎ? ናይ ብርታዕን ናይ ምድግጋም እዩ ዘርእየና ዘሎ። ስለዚ ሓደ ሰብ እንተ ደኣ ብጣዕሚ እቲ ጉዳይ ኣገዲስዎ ኮይኑ እቲ ጉዳይ ንሃሙን ቀልቡን ወሲድሉ ኮይኑ ኩሉ ግዜ ብኡዩ ንዑ ዩ ዝደጋግም ነቢ ስ ሰለም ያ ረብ ያ ረብ ዝብል ኢሎም ጠቂሶምና ማለት እዩ። ፈኢዛ ሓደ ሰብ ዱዓ እንተ ደኣ ገይሩ ኩሉ ግዜ ኢልሓ ክገብር ኣለዎ ኣትሪሩ ዱዓ ክገብር ኣለዎ። ፎኪስ ደዓ ኣላ ስብሓን ወተዓላ ዱዓ ገይረ ሓንሳ ክልተሻዕ ኣይተቐበለለይን ኢሉ ክገድፎ የብሉ። እንታይ ደኣ ደጋጊሙ ክመላለስ ኣለዎ ማለት እዩ። يقول عبد الله بن مسعود رضي الله عنه وكان إذا دعا دعا ثلاثا وإذا سأل سأل ثلاثا ثم قال اللهم عليك بقريش اللهم عليك بقريش نبل النبي صلى الله عليه وسلم كم تقيرهم دعا قبر نيرهم مالك دقاقهم ثلاثة شعوني دقاقهم نيرهم مالتيو ثلاثة دعا تقبر كلها أتريرك قبر لك مالتيو حيال دعا تقبر لك مالتيو ምክንያቱ እዚ ነገር እዚ ኣገዲሱካ ስለ ዘሎ ኣድላይ ንሓ ኮይኑካ ስለ ዘሎ እቲ ኣላ ስብሓን ወተዓላ ድማ ብጀክኡ ካልእ ፈፂሙ ዝህብ ስለ ዘየሎ ስለተኣምን ኣትሪርካ ዱዓ ክትገብር ከለኻ እዚ እቲ ሓደ ካብ ጠንቅታት ናይ ምቕባል ዱዓ ወይ ከዓ ኣስባብ ኣዱዓ። ከምኡ ውን ኣብዚ ሓዲስ ዝተጠቕሰ ካብ ኣስባብ ኣዱዓ ሓሙሻይ ማለት እዩ። ኣርባዕተ ጠቂስና ሓሙሻይ ኢጣበት ልመጥዓም ወልመሽረብ ማለት ትበልዖን ትሰትዮን ትክደኑን ኩሉ ካብ ሓላል ዘምፃእካ ይኸውን ኣለዎ። ኣነ ነቢ صለ ላሁ ዓለይሂ ወሰለም ኣብዚ ሓዲስ እዚ ይብሉ ወመጥዓሙሁ ሓራም ወመሽረብሁ ሓራም ወመልበስሁ ሓራም ወغዝያ ብልሓራም ፈአና ዩስተጃቡ ለ። እዚ ሰብ እዚ እዚ ዱዓ ያ ረብ ያ ረብ ዝብል እዚ ኩሉ ኣስባብ ኣዱዓ ገይሩ ኢዱ ሓፍ ኣቢሉ ገያሻይ ኮይኑ ከምኡ ውን ክዳኑን ነብሱን ኩሉ ናይ ትሕትና ምልክት ዘለዎ እዚ ኩሉ ተኻኺቡ ከሎ ደጋጊሙ ዱዓ ኢልሓ እናገበረ ከሎ ኣላ ስብሓን ወተዓላ እዚ ከምዝኣመሰለ ሰብ ኣይቅበለሉን እዩ። ምኽንያቱ እንታይ እዩ? ምኽንያቱ መጥዓሙ ሓራም፣ ዝበልዖ ሓራም ስለ ዝኾነ፣ ዝሰትዮ ሓራም፣ ዝኽደኖ ሓራም፣ ወغዝያ ብልሓራም ስግኡን ነብሱን ኩሉ ብሓራም ተነጥቀ ስለ ዝኾነ ፈነቢ صለ ላሁ ለ ወሰለም የቁል ፈአና ዩስተጃቡ ለህ ከአነ ነቢ ስ ለም ሃذ ተዓጁብ ወእስትብዓድ። ነቢ ስ ሰለም ካብዚ ተግባር እዚ ይግረሙ ከመይ ገይርዎ እዚስ ድዓኡ ክቕበል ደልሎ ድዑኡስ ኣይቅበልን ማለት እዩ። ኣን ሃ እስትብዓድ ይርሕቁ ኣሎ ማለት እዩ። ድዑኡ ንክቕበልቲ ፍፁም ርሑቕ እዩ። ምክንያቱ ሓደ ካፍቲ ኣስባብ ዝኾኑ ካብቲ ጠንቅታት ናይ ቀቡል ዱዓ ስለ ዘጉደለ። ስለዚ እዚ ሰብ እዚ 2-3-4 ኣማሊኡ ሓንቲ 2 ስለ ዝጎደልኦ ድማ ዱዓኡ ኣላ ስብሓን ወተዓላ
ኣይቅበለሉን እዩ ኢሎም እነቢ صለ ላሁ ለ ወሰለም ይሕብሩና ማለት እዩ። እንታይ ዘርእየና ዘሎ እዚ ሓዲስ እዚ ምናልባሽ ኩሉ ነገራት ኣማሊካ እንትኸውን ግን እቲ ወገን ናይ ሓላል ምብላዕ ብገንዘብ ሓላል ጥራይ ምጥቃም ካብ ቤትካ ካብ ስራሕካ ካብ ንብረትካ ኩሉ ሓራም ዘብኡ ክትርሐ ከም ዘለካ እዩ ዘርእየና ዘሎ ማለት እዩ። ምክንያቱ እንተ ደኣ እቲ ስውነትካን ኣካልካን ኩሉ ብሓራም ተነጥቀ እንተ ደኣ ኮይኑ ትኸዲንካዮ ዘለካ ክዳን ኢድካ ተንቀሳቅሶ ዘለካ እዚ ኩሉ ብሓራም ጥራይ ተሸፈነ እንተ ደኣ ኮይኑ ብሓራም ተነደቐ እንተ ደኣ ኮይኑ ኣላ ስብሓን ወተዓላ ነዚ ከም ዝኣመሰለ ሰብ ዱዓናቱ ኣይቅበሎን እዩ። እንተ ደኣ ክቕበለሉ ኮይኑ ኩሉ ግዜ ሰናይ ሓላል ዝኾነ ምግቢ ካብ ሓራም ዝረሓቐ ካብ ሓረጣን ካብ ቁማር ዝረሓቐ ካብ ምዝማት ዝረሓቐ ኩሉ ሓራም ዘብኡ ኣርሒቑ ሓላል ጥራይ ክጥቀም እንከሎ ብገንዘብ ሓላል ክበልዕ እንከሎ ብገንዘብ ሓላል መስትኡ ክሰተ እንከሎ ብገንዘብ ሓላል ክኸደኑ እንከሎ ኩሉ እንትኑ ሓላል ጥራይ ክኸውን እንከሎ እዚ ዱዓ ንክቐበለካ ኣላ ስብሓን ወተዓላ ሰበብ ዓብዪ ጠንቂ ይኸውን ማለት እዩ። ذلك جاء في حديث سعد ابن أبي وقاص النبي صلى الله عليه وسلم أنس دعاء في الله سبحانه وتعالى نقبل لي دلقل سعد رضي الله عنه النبي صلى الله عليه وسلم صحاتته النبي صلى الله عليه وسلم يقول أطب مطعمك تكن مستجاب الدعوة أطب مطعمك تكن مستجاب الدعوة تي تمقبو مقبي حلال سناي قبر رويخة الله سبحانه وتعالى دماني ዱዓኻ ክቕበለልካ ኢሎም እነቢ صለ ላሁ ለ ወሰለም ንሰዓድ ብን ኣብ ወቃስ መኺሮሞ እዮም። ስለዚ እዚ ኣብዚ ሓዲስ እዚ እተጠቕሰ ገለ ካፍቲ ቅድሚ ኹነትን ስነ ስርዓትን ኣዳብ ናይ ዱዓ ማለት እዩ። ካልእ ኣዳብ ኣዱዓ እውን ኣሎ፣ እዚ ጥራይ ኣይኮነን ኣሎ ካልእ ምን ኣዳብ ኣዱዓ፣ ላኪን ኣብዚ ሓዲስ እተጠቕሰ ንዑ ጥራይ ጠቒስና ማለት እዩ። ወላ እቲ ኣብ ክቱብ ናይ ፍቂሕ እንተዳ ርኢና ብዙሕ ኣዳብ ኣለዎ፣ እዚ ጥራይ ኣይኮነን። ግን ከምቲ ንሕና ከዓ ከምቲ ልምድና ዝኾነ ንወስዶ ሓዲስ ልክዕ እቶም ኣብቲ ሓዲስ ተጠቕሱ ኣብኦም ብዝያዳ ኢና ነተኩር ማለት እዩ። ስለዚ ኣዳብ ኣድዓ ንገዛ ርእሱ እኹል ዘይጉዱል ሓደ ናይ ደርሲ ስለ ዝኾነ ኣብዚ ደርስና እዚ በዚ ዝጠቕስናዮ ሸርሒ ወይ ከዓ በዚ ዝጠቕስናዮ ትንተና بذي نفتم بإذن الله تعالى نسأل الله سبحانه وتعالى أن ينفعنا بما سمعنا إذ سمعنا إن شاء الله تقاما فايدة زلوان كخونا تمنخ ناي لوم معك درسنا بذي دمدم قل قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.